መጀመሪያ ነፍስ ክትረክብ ያለክ ስኸይት ይተይ ሉዋልዋ ተብሎ አስድሞ ሓፀበት ኣቲ ነፍሰይስ ኣበይ ከይደ እየ ክረኸባስከ በዚ ጎቦ ሸግርኒ ገላ ይትስእን ያ ብፍላይ በዚ ናይ ዓርቦ ርብዕ ሰይድሽ ተክድክስ ኣብ ገለ ገረብ ዝፅግዕ ኢላ ክፅርሓኪ ኣታ ነፍስኽ ወይ ኣታ ኣታ ብዚ ገዛ ደሞ ዓልምበር ሄሊኒ ረኺባቶ ድላ መከራ ዳ ከምዚ ምዃን ዶ ይፈልጥ ኣነ ዳሓን ኣይትድሃለዋ ዋ ትምሕታታ እውን እኮ ናይ ምልዋጥ ተበግሶ ንድዩ እዚ ኣይትድሃለዋ ንስኹም ነፍስኻ ምርካብ ማለት እንታይ ማለት እዩ መሲልክ እዩ ቲትሲ ናብዚ ዓለምሲ ንምንታይ ዕላማ እያ መፅያ ኢልክስ ክትሓስቡ ክትክእልለኪ ናተይ ዕላማ ዳ ፍሉጥ ናተይ ዳ ዓራት ከማሞቕ